25 31 متر باند حصر معبل ساتلايت VOA 24 بإنترنت فيسبوكن كابسونك ساب عربي كل شعب مشتكا واشنطن دي سي بقطة زمحلالف مدب ቋንቋ ትግርኛ ሕዚ ጀሚሩ كما يتمسيو زي خبركم سمعتي بحت مسكرم كل تشحن عاصر تخلتن عامة مرات بعال قدس يوحنس لما عنتي نزح حدش عامت تقبلكم كلكم انكو عبصحكم مسايا كل تشحن عاصر تخلتن عامة مرات ناي سلام من بلسقنان عامت كونركم بون كمون بعال قدس يوحنس نتخبرو رحوس بعال عامت أبناي لما عنت مدبنا حدش عامت مخنيات بمقبار قدماء منستر إثيوبيا أبي أحمد زسمعوا مدرن أب كوت ديفار نحادة كبابي نقص زركبوهم أب أكسم سيون ماريام كريستنا مقبالهم زملكة صبصبات كتاتينا كنا أربالكم إنا سرع مدب تعنا وانتقرب اللون نخل المسانا صنحو كدم كلكن زينا كابتر سلطان كم يمسيهم أسكرين زيمبابوي 37 عامة زمرو بريزيدنت روبرت موغابي نسنبتا بستاديوم هراري عارف الله بانديرا زيمبابوي دما تحت إلى تنبربلالا ورشا بريزيدنت روبرت موغابي زتفلالي رئيسوتات يوم زكالحو قال الزيمبابويان روبرت موغابي كم زكفو سب كتال ملاخ مرحي كقطروم كلو كالوت غنا جغنا تقالاساين أنصار بعدها مجزاتي زمكتون إلوم يقلصوهم سنة سرعة قبر بريزيدنت روبرت موغابي سنبتيو كفتسام بريزيدنت دبوب السودان سالفا كيرن منحنحتهم ريك مچارن زلوم أفلالاي فتيحهم كساب حدار راب زلو جزي نلفنتاوي منقستن مقام تاقيهم كم زسرحو أفليتهم كدتهم مرحتي أبيتا منقست الجوبا دحرزنا بروم للزب أبزهابو مقلسي زبصحو برك للزب حابيروم جنز وصصمم عنا الزاقيد يالن بريزيدنت دبوب السودان سالفا كير كم تبالو زينا نقدميت دفينا لنا أب للزباتنا زينا نقدميت ندفع لنا بولو نسوم ما راح دنب تقاومو ريك ما تشار بوغنم تصفو ميقالسو. Our discussion here, we have made important progress. أبزي نبرنا للزب رؤيات سداروتات نقدميت زدفان على لؤيو أب منغو كرتيوم وغنات زتغط موعل سلام كدمي لفنتاوي منغست مقامو ممرحي هاقراو دحنت سراوتن بوليسن اندغنا كدالو زتقلبيو كاب دبوب سودان كيوز أنا بدرجة عالم وفرم كباس عاسو نقدمي تابز مرشل وان كونتا تاب دبوب سودان كنا بسنك جيتشت قلباتو يخون كمزلو ودبت عنا عالم قليتو. This year, so far, we have seen that a number of counties have reported. لوم زبن زاقيد بركت زبالة هاقرات بزحيب عصو زحاممو سبات كابتنا عامي كمزوات سخز قلت تابع التسلطان سلازي بمسارات سمونا والريبورت أسران حموشتن هاقرات بعصو استتحزو زيقاتاتن كمزو السغو حابيرانيان بلد دبوب السودان عدميهم تحت حمشت عامت قولعو كند حماما موتن زسعبو بتانتو زل على عصو خينو له اتزل على هاز الريبورت زقربت كابزن هاقرات دما دبوب السودان كوين الله أب معسكر سدتينياتا تنزانيا زقمت برونداويان داقيم أبصرحة النقدي نغينتفو دخل كيلوم زو سانزي اتوم سدتينياتات نتز نبرم انكو عدل من بابرو زمن تلقم زغنون اتزينا حبر سبا سلطان تنزانيا نابزو سانزي زبقعو نتوم سدتينياتات ناب هاقرم بروندي نمم الله سي قراربو سلازلو محانوون تقاليسولو اب تنزانيا استاد كلتميت الشيع برونداويان سدتينياتات تعقيبهم اللو 75 شيح دما زاقيد تموليسهم يوم أب دبوب أفريقيا هسانا زركبوهم أستاد كلتميتي قدات تقعات أبلعلي وزاتنياتات أم مبرق جوهانسبرغ أب زركب ناي محبر سب أدراج تعاقيبهم يركبو وكيل VOA توسو كمال وزلاقو تبصبالو قبر مدن مانديلا تباهيلو أبز الصواع زي سرع معقبي نبرو بزي تقطعو سبات زي تباررو زعقبو اللو أدراشيو هساونتي صاوتو دكنستيو بزعبات زقات من زحزن في السامي واقعة دك تبعتيو صد إلهم ويدما دك إسومي الرأيو
38 ዓመት ዝዕድሚኡ ኣቦ ሰለስተ ቆልዑ ዚምባብያዊ ፊቢዮን እትዘጋጠመ ከኣምና ይከኣለን ህይወቱ ኣብ ሰናይ ድሌት ካልኦት ሰባት ዝተመስረተ ተስፋ ዝሰኣነ ሰብ እዩ They come to us and they said we don't want foreigners here because you cause the problem ናባና መጽኦም ፈጠርቲ ሽግር ወጻተኛታት ይኹም ኣይንደልየኩምን ኢና ኢሎምና እንታይ በዲልና እንተብልናዮም ኣንስትናን ስራሕናን ካብ ምንጣል ካልእ የብልኩምን ይብሉና ጓል 50 ዓመት ዚምባብያዊት ፖሊቴ ሞዮ ንሳን ካልኦት ወጻተኛታትን ኣብ ውሽጢ 3 ሰዓታት እንተዘይወጽዮም ህይወቶም ከም ዝስእኑ ነበርቲ ተከባቢ መጠንቀቕታ ከም ዝሃብዎምን ኩሉ ንብረተን ገዲፈን ከም ዝሃደባን ይዛረባ በዓልቲ ሓዳርን ኣቦ ወዲ 6 ወርሒ ህፃንን ማላዊ ኬንያ ስፓንዳ ፍርቂ ለይቲ ወዱ ተሸኪሙ ሃዲሙ ህይወቱ ንሕንጢት ከም ዘትረፈ ይዛረብ ካልኦት ግና ናይ መምላጥ ዕድል ኣይረኸቡን አይዛክ ስቶል ዝተባሃለ ዚምባብያዊ ከቢቦም ምስ ሓዝዎ ቀጥቂጦም በሓዊ ኣቃጺሎም ቀቲሎምዎ ካብ ዝተቐትሉ 12 ግዳያት ሓደ እዩ ኒኮላስ ተባሂሉ ክጽዋዕ ዝሓተተ ናይጀሪያዊ ካብ ደቡብ ኣፍሪካ መጀመርያ ካብ ዝወጹ ሓደ እዩ ህይወተይ ኣብ ደቡብ ኣፍሪካ ካብ ዝስእና ኣብ ዓደይ ከይደ መማቲ እመርጽ ይብል ንብረቱ ብሙሉእ ከም ዝሰኣነ ገሊጹ መንግስቲ ነቲ መጥቃዕቲ ብመውጋዝ ደው ከብሎ እየ ኢሉ ኣማእቲ ተኣሲሮም ኣለዉ መብዛሕትኦም ወጻተኛታት ግን ኣዝዩ ዝነኣሰን ዝዘንግዐን ስጉምቲ እዩ ይብልዎ እዚ ከምዚ ልከሎ ኣብ ዝቐረባ ደቡብ ኣፍሪካ ኣብ ልዕሊ ዜጋታት ካልኦት ሃገራት መጥቃዕቲ ምፍጻሙ ኣብ ናይጀርያ ይሰርሑ ልዕሊ ዘለዉ ትካላት ንግዲ ደቡብ ኣፍሪቃውያን ሕናናይ መፍዳይ መጥቃዕቲ ኣስዒቡሎ ቲሞቲ ኦብዮዚ ካብ ኣቡጃ እዩ ይኹልና ነዚ እውን ገብረ ዝሓለፈ ሰሙን ኣብ ደቡብ ኣፍሪካ ኣብ ልዕሊ ዜጋታት ወጻኢ ብዝተፈጸመ መጥቃዕቲ 5 ሰባት ምስተቐትሉ ኣማእቲ ሰባት ኣብ ዋና ከተማ ኣቡጃ ናይጀርያ ናብ ጎደና ብምውጻእ ሰልፊ ኣካይዶም ኣለዉ ሰልፊ ካብ ዝወጹ ሓደ ዓሊ ዩሱፍ መንግስቲ ደቡብ ኣፍሪካ ነቲ ጉዳይ ክፈትሑ ኣይከኣለን ክብል ይኸስስ ደቡብ ኣፍሪካውያን ኣብ ሃገሮም ንዝነብሩ ናይጀርያውያን ስርሖም ክሰርሑ ዘይገድፎም ኣብ ናይጀርያ ከም ድላዮም ክሰርሑ ንገብር ኣለና ኣይንርብሾምን ገዛውቶም ወይ ናይ ንግዲ ትካሎም ኣይነቃጽሎን ዘለና እዩ ዝበለ ዮሴፍ ብሰበስልጣን ናይጀርያ ዝተጸውዑ ላዕለዋይ ኮሚሽነር ደቡብ ኣፍሪካ ቦቢ ሞር ኣብ ሃገሮም ንዝተፈጸመ መጥቃዕቲ ኮኒኖም ኣለዉ ናይ ናይጀርያ ሚኒስትር ጉዳያት ወጻኢ ጂኦፍሬይ ኦኒየማ መንግስቶም ነቲ ጉዳይ ንምፍታሕ ምስ መንግስቲ ደቡብ ኣፍሪካ ይሰርሕ ከም ዘሎ ሓቢሮም We feel the Nigerian government that very definitive measures ከም መንግስቲ ናይጀርያ ኣብ ደቡብ ኣፍሪካ ኣብ ልዕሊ ዝነብሩ ናይጀርያውያን ዝፍጸም ናይ ወራርን ተግባራት ገበንን ንሓንሳብን ንሓዋርን ጠጠው ንምባል ወሰንቲ ዝኾኑ ስጉምታት ክውሰዱ ኣለዎም ኢልና ኢና ንኣምን እዮም ዝበሉ ብዙሓት ናይጀርያውያን ግን ደቡብ ኣፍሪካውያን ኣብ ናይጀርያ ምስርሖም ጠጠው ከብሉ ይሓቱ ኣለዉ ንግዚኡ ግን ዓበይቲ ትካላት ንግዲ ደቡብ ኣፍሪካ ንዘይተወሰነ እዋን ተዓጽዮም ይርከቡ ዜና በዚ ፍጻም ዜና ካብ በትረ ሰሚዕኩም ዝኸበርኩም ሰማዕቲ ነመስክን በትረ እዚ ሬድዮ ድምፂ ኣሜሪካ እዩ ናብቲ ፈላማይ ጸብጻብ ክንሓልፍ ዝሓሸምበር ዝኸፍአ ዘመን ተመሊሱን ከይመጽእ ሓቀኛ ስግግር ንደቅና ክነረጋግጸሎም ይግባእ ኢሎም ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ሎሚ ዝተጀመረ ሓድሽ ዓመት ናይ ኣፈጻጽሚ ዓመት እዩ ዝበሉ ቀዳማይ ሚኒስትር አብይ ንሃገርና ናብ ዝሓሸ ዕድል ነሰጋግረሉ ወሳኒ ዓመት እዩ ኢሎም በቲ ዝተለምናየ መሰረት እነካይዶ ምርጫ ድማ ናይ ሃገርና ናይ ዴሞክራሲ ታሪኽ ናብ ዘይወርደሉ ብራኸ ዘብጽሕ ክኸውን እዩ ኢሎም እስክንድር ፍሬው ዝለኣኾ ጸብጻብ ተወልደ ገብርኤል ከቕርቦ እዩ ብምኽንያት ሓድሽ ዓመት 2012 ንሙሉእ ህዝቢ ኢትዮጵያ ኣብ ዝገበሮ መደረ እዩ ዝኣረገ ዓመት ብምድህሳስ ንሓድሽ ዓመት ዝኣንፈተ ቀዳማይ ሚኒስትር አብይ አሕመድ ዝሓለፈት ዓመት 2011 ኢትዮጵያ ዝተዋህለለ ሽግራት ዝገጠመትሉ ዓመት ይብል ዶክተር አብይ በለውጥ እርምጃዎቻችን ታጅቦ ላይመለስ በማለፍ ላይ ያለው ዓመት ብናይ ለውጢ ስጉምትታትና ተዓጅቡ ዝሓልፍ ዘሎ ዓመት ልዕሊ ቁጽሪ ዕድሚኡ ከቢድ ፈተና ዘርአየና ግን ከዓ ኢትዮጵያ ብፈተና ዘይትወድቕ ምዃና ዳግም ዘመስከረ ዘመን እዩ ነይሩ 2011 ቀዳማይ ሚኒስትር አብይ አሕመድ ኣተሓሒዙ
ዝሓለፈ ሓደ ዓመት ኣብ ልዕሊ ኢትዮጵያን ኢትዮጵያውያንን ንዘመናት ተጻዒኑ ዝጸንሐ ድኽነት ጉስቁልና መርገጽቲ መሰላትን ዓፈናን ኩናትን ሓደጋ ምብትታንን ብዘላቕነት ንኽውገድ ከምኡውን ናይ ዘመናት ጸረ ዲሞክራስያዊ ዝኾነ ናይ ቁልቁለት ጉዕዞና ክዕገት ናይ ኩናት ታሪኽና ኩናት ኮይኑ ንኸይቅጽል ኢትዮጵያን ኢትዮጵያውያንን ምስ ርእሶም ንኽዕረቑ ናይ ዜጋታት ክብርን ሃገራዊ ሓድነትን ብልጽግናን ንኽረጋገጽ ናይ ሓደ ዓመት ዘይኮነስ ናይ 10 ዓመት ዘይተኸፍለ ዕዳ ዝተሸከምናሉ ዓመት እዩ ነይሩ ኢሉ የዜጎች ክብር ሀገራዊ አንድነትና ብልጽግና እንዲረጋገጥ የአንድ ዓመት ሳይሆን የ10 ዓመቱን ውዝፍ ዕዳ የተጋፈጥንበት ዓመትም ነበር። ተጀሚሩ ዘሎ መስርሕ ህንጸት ስርዓት ዴሞክራሲ ንድሕሪት ንኸይምለስ ምስራሕ ከም ዘድሊ ዘዘኻኸረ ቀዳማይ ሚኒስትር አብይ ዝተተኽለ ፈልሲ ዴሞክራሲ ንኽዕንብብ እቲ ባይታ እናሰፍሐ እምበር እናጸበበ ንኸይከይድ ዝሓሸ እምበር ዝኸፍአ ዘመን ተመሊሱ ንኸይመጽእ ብስርዓት ኮነ ብትካላዊ ኣሰራርሓ ሓይልና ሓቀኛ ስግግር ንደቅና ክንረጋግጸሎም ይግባእ ኢሉ ኣተሓሒዙ ዝመጽእ ዓመት ንዝሓለፈ ዓመት እናዘከርና ንጋጨወሉ አይኸውንን ኢሉ መጪው ዓመት ያለፈውን እያስታወስንና እያወሳን የምንጋጭበት ሳይሆን መጪውን እያለምንና እየተለምን በአንድነት በፍቅር ተደምረን ዝመጽእ ዓመት ናይ ዝሓለፈ ዓመት እናዘከርናን እናዘኻኸርናን ንጋጨወሉ ዘይኮነስ ንመጻኢ እናሓሰብናን እናተለምናን ብሓድነት ብፍቕሪ ተደሚርና ንውሕ ዘሉ ፍጹም መፈለምቲ ዓመት ክኸውን እዩ ቀዳማይ ሚኒስትር ኢትዮጵያ አብይ አሕመድ ቀጻሊ ትልምታትን ተስፋታትን ተሃገር ከብርህ ከሎ ዝመጽእ ዓመት ንሃገርና ናብ ዝሓሸ ዕድል እነሰጋግረሉ ወሳኒ ዓመት እዩ ኢሉ መጪው ዓመት የመፈጸም ይሆናል በጥራት በጊዜ በታሰበው ዋጋና ዝመጽእ ዓመት ናይ ፈጽሚ ዓመት እዩ ብጽፈት ብጊዜ ብዝተሓሰበ ዋጋን ትልምን ክንዛዝም ክንጅምር ኢና ዝተጀመረ ናይ ለውጢ ኸይዲ ኣብ ዝዓለምናዮ ሸቶ ብምብጻሕ ምስ ጎደና ስልጣነ ነዋህደሉ ዘመን ክኸውን እዩ ዝጀመርናዮ መስርሕ ሰላምን ዕርቅን ኣብ መፈጸምትኡ በጺሑ ሰላም ባህሊ እንገብሮ ዘመን ክኸውን እዩ ባቀድነው መሰረት የምናካሂደው ምርጫ የሀገራችንን የዲሞክራሲ ታሪክ ወደማይወርድበት ከፍታ የሚያደርስ ዘመን ይሆናል ሎሚ ዝተጀመረ ሓድሽ ዓመት ኣብ ኢትዮጵያ ሃገራዊ ምርጫ ክካየድ ከም ዝኽእል መደረ ቀዳማይ ሚኒስትር አብይ ዝኣንፈተ እኳ እንተኾነ ዝርዝር ሓበሬታ ግን ኣይነበሮን ናብ ትካላይ ጸብጻብ ክንሓልፍ ኣብ ኮት ዲቫር ናይ ሓደ ከባቢ ንጉስ ዝርከብዎም ኣብ ኣክሱም ጽዮን ማርያም ሃይማኖት ኦርቶዶክስ ተዋህዶ ክርስትና ተቐቢሎም ኣለዉ ዓለም ፍስሓ ተወሳኺ ኣለዎ ንጉስ ቺቪዚ ጆን ጋርቪስ ምስ ኣብ ዝተፈላለዩ ሃገራት ዝርከቡ 40 ሰዓብቶም የመጽኦም ንጉስ ኮት ዲቫር ኣብ ከተማ ኣክሱም ን4 መዓልታት ከም ጽንሑ ምኽረ ዲቃውንቲ ጎደፋ መርሃ ምክትል ኣቦም በር ርእሰ ኣድባራት ወገዳማት ኣክሱም ጽዮን ገሊጾም يوم ناي كوت ديفار ناي لوكال نغوسيا يوم ناي بوسا راحي يوم يوم كعا جهات ناي افريكا ناي بوسا راحتي يوم ماتيا ناي كونغو ناي زيمبابوي دو افريكا كاوتا والباتريك وناي حمد ختم على ابرشات الباتريك والماتيا ناي فرنساي توكالي ناي ايطاليان توكالي معناتهم بعد جزون طالعين انا اللي تصرح حاجات يوم صوم ماتيا طلع لا 4 يوم صوم زي ما تقولوا تنكات يوم ماتيا مسارات ناي سلطاني ناي هايمانوت زخونت رسال ورات وقدامات أقسم سيون أو خير ختم مقدمي يوم ماتيا كمين سويتين يوم تطلعوا كده معلم صنعهم إخوان 4 معلتي يوم صنعهم جمرياز مطلو معلتي صنعي معرفونا ترتي وان صراعي خمسلو تبوا كاولا يتجر الله كانت منان وتعطنا كم بتمارس بزلوا أبنا كتمانا زلوا كله لوز بحلو مكينة باجج عجوني ما تيمو من العرب يوم نفسوتي سولس كعانة إن كان أنا مساقون قبل الوقصم أو زلوا كعانة كبيرة كاولا تجر لهم تمالي روعون كحمو شفاعات جميرو التناي كريستنا سنة سرعات تجميرو كابل بسابة كابل تكلاي بيتكنت كامل رفاترارك بسوء كل ساون الماتياس وكيلهم أو نارجاوي وتا قداين ناي كل سباترارك ردات كالوت
نور إلياس اللي خالد سوا مثلا ስለዚህ ካብ ቅዱስ ቁርባን ዓብይ ስነ ስርዓት ተፈፂሙ ሎም መዓልቲ ከዓ ምስከም ዝፍለጥ ኩሉ ሰዕ ካብ ሓደ መዓልቲ እስካብ 7 መዓልቲ ዝምልላ ኣሎ እዩ ኣክሱም ንሓሰ 14 መዓልቲ እዩ ጳጉሜን ከዓ ብሙሉኦም ዝልል ኣለና እዚ ከዓ መስከረም ሓደ ስለዝኾነ ዝምልላ እስካብ 7 መዓልቲ ዝኾኒ ስለዚ እዞም ጋሽ እዚኣቶም ተጠሚቖም እዮም በቃ ስለዚ ካብ ጀለርና ክርስቲያን ናይ ኦርቶዶክስ ኣመንቲ ኢና ስለዝኾኑ ድማ ምሳና ምስ ህዝበ ክርስቲያን ጌሮም ተማሂሎም እዮም ምሳና የመስጊዶም ርክብ ዝልላ ኩለይ ንግግር ገይሮም ነቲ ህዝቢ እዚርያ ለይ ያኔ ከገበረለይ ኢሎም ካብ ሕዚ ጀሚረ ሓኩም እየ ካልኦት ናይ ኣፍሪካ ዓድታት እውን በዚ ሕዚ ከምዚ ገይሮም እንዳመፁ ናብ እምነት ንክኣቱ ዓብዪ ሓላፍነት ወሲዱ ኣለኹ ነዚ እውን እዮ ክርኢ ካብ ዝተፈላለዩ ቦታታት ዘመፅየ ዝኒኹ ልዕሊ 6 ዝኾኑ ከመይ ዓይነት ስልጣን ዘለዎም መንጉሳት እዮም ካልኦት ከዓ ብዙሓት እኒኦ ስለዚ እዚኣቶም እውን ከይዶም ብዙሕ ነገር እዮም ክስክሱ ብዙሕ ነገር እዮም ከፋልጡ ስለዚ ሰንተር ናይ ኣፍሪካ እያ ኣክሱም ተቀደሰት ቦታ እያ ካብ ቀደም ኩሉ በዓልቲ ስልጣን እያ ብዙሕ ታሪክ ዝሰርሓት ከተማ እያ ስለዚ ካብ ሕዚ ጀሚሩ ኣነ እውን ይሓውኩም እየ ኢሎም እዮም ቃላት እዮም ማለት ከምዚ ብምምፅኦም ንኣክሱም እንታይ ይረብሓ ኣለዎ ሓደ በቲ ሃይማኖት እውን መፅሓፍ ዘሎ እዩ ኩሎም መፅኦም ክሰግዱልክ እዮም ነገስታት ካብ ዝተፈላለዩ ቦታታት መፅኦም ክሰግዱልክ እዮም ዝብል ቃል ዝተፈፀመ እዩ ካሊእ ከዓ ንካልኦት እውን ከምኡ ዓይነት ክገብሩ ክኽእሉ እዩ ካልኣይ ናይ ቱሪስት እዩ ቶምሳት እዚኣቶም 4 ሰባት እዮም ካብ ዝተፈላለዩ ሃገራት እዮም መፅኦም ናይ ኢትዮጵያ ኣየር መንገድታት ተጠቅሞም እዮም መፅኦም ኣብዚ ምስ መፁ እውን ሆቴላት እዮም ሓዲሮም ኣብቲ ታሪካዊ ቦታ ዘውፅዎ ገንዘብ ሰብ መኪና ጋይዳት ዝተፈላለዩ ኣካላት ብዙሕ ጥቕሚ እዮም ረኪቦም ማለት እዩ ብዙሕ ሰብ እዩ ተሳትፎ ዝብል ነገር ዝገዝዎ ኣቑሑት ኣሎ ስለዚ እዚ ሓደ ፀጋ እዩ ብሳሳይ ደረጃ ድማ ክንደየናይ ትግራይ ኣክሱም ኣብ ሰላም ከም ዘላ ዘመላኸተ እዩ ማለት ሰላም ተዘይብሉ ይመፁ ናውዚ ህዝቡ ከዓ ርህሩህ እዩ ተሰብ ተቐባሊ እዩ ብምባል እዮም ነቲ ህዝቡ ኣሚኖም መፀ ያው እግዚአብሔር ይመስገን ከዓ ካብቲ ዝደለይዎ ንላዕሊ ብጣዕሚ ከምዚ ዓይነት ኣቀባብላ ከምዚ ዓይነት ክብሪ ክንረክብና ኢልና ዝሓሰብናዮ እዮም መስከሮም ስለዘናቶም ተኸተልቲ ብጣዕሚ እዮም ምስጊሮም እዚ ማለት ክብረት ያበለይ ያኔለይ ርሕስ በዓል ሓድሽ ዓመት ዮሐንስ ኣሜን ገይረ ድምፂ ኣሜሪካ ሬድዮ ዓለም ፍስሓ ካብ መቐለ እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ናብ መደብ ጥዕና ክንሓልፍ ኣብ ክልል ትግራይ ከተማ መቐለ ማእኸል መሐበሲ ግዳይ ፆታዊ ጥቕዓት እፎይታ ስራሕ ጀሚሩ እቲ ትካል ፆታዊ ዓመፅ ንዝተፈፀመን መንእሰያት ብፍላይ ከዓ ቆልዑ ዝሕብሕብ እዩ ወይዘሮ ሰላማዊት ቅጣው እተሓባሪት ናይቲ ማእኸል እየን እቲ ትካል ብፍላይ ድማ ህፃናት ኣዋልድ ብፆታዊ መጥቃዕቲ ዝወረደን ኣካላውን ስነ ኣእምራውን ሓብሒቡ ናብ ንቡር ህይወተን ከኣትዋ ከም ዝሰርሕ ወይዘሮ ሰላማዊት ገሊፀን ኣለዋ ዓለም ፍስሓ ናብቲ ማእኸል ብኣካል ከይዱ ዝሰርሖ ንመደብ ጥዕና ሊኡኽልና ኣለዎ ናብ ማእኸል መሕብሕቢ ግዳይ ፆታዊ ጥቕዓት እፎይታ ኣብ ዘምራሕ ኩሉ ግዜ ኣዝየን ኣናእሽቲ ቆልዕን ናብትን ክብላ ዝረኸብክዎን ሓበሬታን ዘይብሉ ሰብ ናብ ማእኸል መውዓል ህፃናት ዝኣተኻ እዩ ዝመስል ግን ድማ ብሓቂ ግዳይ ፆታዊ ጥቕዓት ናይ ዝኾና መውዓል ህፃናት እዩ ልብኻ ዝሰብር መሊእኻ ሓበሬታ ንምእካብ ኣብቲ ማእኸል ክትፀንሕ ምፃር ዝኣብየካ ስምዒትካ ምቁፃር ስጋብ ትስእን ልባዊ ሓዘን ይስምዓካ ምስ ወይዘሮ ሰላማዊት ቅጣው ዝገበርኩ ወግዕኖ ኣብ ልዕሊ ደቂ ኣንስትዮ ዝበፅሑ ዝተፈላለዩ ፀገማት ኣለው እዮም ብፍላይ ፆታ መሰረት ዝገበረ ጥቃዓት ኣለው እዮም ናይዚኦም ብብዙሕ መልክዕ ዝግለፁ እዮም ንዚኦም ፀገማት እዚኦም ብፍላይ ድማ ፆታ ትህትድ መመርዓ ክኾን ይኽእል እዩ ብፍላይ ድማ ኣገዲድካ ምድፋር እድመአን ዝበፅሕ ክኾን ይኽእል ህፃናት ክኾኑ ይኽእል እዮም ዝተፈላለዩ ፀገም ዘጋጠሞም ህፃናት ወይ ድማ ደቂ ኣንስትዮ በብገዝአን ዘጋጠመን ፀገም ሂዘን ኮፍ ክብላ ዘይኮነስ ካብቲ ፀገም ወፂአን ናብ ንቡር ተመሊሰን ቀፃላይ ህይወተን ብዝግባእ ዝመርሓሉ መንገዲ ንምፍጣር ተባሂሉ እዩ እዚ ትካል እዚ ተመስሪቱ ግርም እቲ መልዓሊኹም ምክንያት ዝኻብ ኮነ ክንደይ ዝኣኽላ ህፃውንቲ ደቂ ኣንስትዮ ተቐቢልኩም ኣለኹም ዕድሜን ብማእኸላይ ክንደይ ይኸውን ካብ 3 ዓመት ስጋብ 3 ዓመት ዘካተተ እዩ እዚ ድማ ዝበዝሕ ዘሎ ካብ ዕድመን 6 ስጋብ 14 16 ቆልዑ ካብ 15 ዓመት ስጋብ 24 9 ቆልዑ ካብ 25 ስጋብ 35 7 ካብ 36 ክሳብ 3 ዓመት ድማ
ሸውዓተ እዚ ክበሃል ከሎ በፌስቱላ ምክንያት እውን ዝመጻና ኣብዚል ተወሰነ መዓልቲ ጸኒሄን ናፍቲ ትካል ከይደን ድጋፍ ረኺበን ናብ ዓደን ዝምለሳለዋ ማለት እዩ መብዛሕትየን ግን ኣገዲድካ ምድፋር ምክንያት እየን ኣብዚ ትካልና እዚ ዝህብሓ ዘለዋ ሞ ንብርክት ዝበለ ሰብ እውን ክርድኦ ዝግበአና ህፃናት እውን ከይተረፈ ኣብዚ ምህላውን እዩ ኣብ ሙሉእ ትግራይ ካብ ዘለዋ ከምዚ ዓይነት ፀጥታዊ ጥቃዓት ዘጋጠመን ህፃውንቲ ምዃነን ተረዲእ ኣለኹ ግን እዚአን ጥራሕ ድን ኮታሎ ዲዚ መህበቢዮም ብዝህዚ ሰዓት ያው ትካልና ከምቲ ትሪኦ ዘለካ ብጣዕሚ ውሕድን ካብ 40 ደቂ ኣንስትዮ ንላዕሊ ንምትእንጋድ ዘጸግም እዩ ዘለዋ ኣራት እውን ውሱናት እየን ዘለዋ ብኣንጻር እዚ ግን ብሙሉእ ትግራይና እዚአን ጥራሕ ዲልካ ክውሰድ ግን ኣጸጋሚ እዩ ምክንያቱም ዕለት ዝፍጸሙ ጥቃዓታት እውን መልክኦም እናቀየሩን እናበዝሐ ይመጸሉ ኢልካ ኣፌ መልኤ ንምድፋር መጽናዕቲ እኳ ዘድልዩ እንተኾነ እዚ ነገር ገገዘአን ኮፊለን እየን እምበር ትጸገምስ ኣሎ ዝብል እምነት ይዘለና ስለዚ እዚ ቦታ እዚ እኩል ኣይኮነን ግዳስ ደፊኡ ተመጽዩስ ናበይና ዝብል ነገር እውን እኳስ ፍርሕለና እዩ ብመን ይሕገዝ ዘሎ ዛጊድ ተሓገዝ ሁልዩ ማለት ካልኦት ህፃውንቲ ሙሳኺ ይኽእለኩም ዶ እዚ ድጋፍ እዚ ዝግበር ዘሎ ብዋናነት ማሕበር ደቂ ኣንስትዮ ተካሂዶ ዘላ ማሕበር ደቂ ኣንስትዮ ጥራሕ ዘይኮነስ UNFPA ብምትህጋዝ ብክልቲኡ ትካል እዩ ዝካሄድ ዘሎ ማሕበር እያ ትመርሖ ዘላ በዚ መሰረት ኣብዚ ዘሎ ሰራሕተኛን ብማሕበርና ዋዲርና ኢና ንሰሮ ዘለና ናይ ገንዘብ ድጋፍ ዝገብር ዘሎ ድማ ክልቲኡ ትካል እዩ እዚ ድማ እኩል ኣይኮነን ብናይ ሓደን ብናይ ክልተ ትካል ዝካሄድ ጥራሕ ዘይኮነ ናይ ማንም መንግስታዊን ዘይመንግስታዊ ትካል ሓላፊነት ብምዃኑ ንህና ብኣና ጥራሕ እዚ ክንዋጽ ኢልና ኣይንወስዶን ናብዚ ምስኣተዋ ኣብዚ ማእኸልኩም ኣብዚ መሕብሕቢ ፎይታ ማእኸል እንታይ ሓገዝ ዝግበረለን ያው ናብዚ ምስ መጻ ኩለ መዳይ ድጋፍ ዝግበረለን ክንዲ ዝካል ኣብ 3 ወርሒ ውሽጢ ሓንቲ ግልጋሎት ተረክብ ጓላንስተይቲ ትድጋፍ ኣጠቃሊላ ኣብ 3 ወርሒ ውሽጢ ናብቲ ዝነበረቶ ክትምለስ እያ ዝብል ትጽቢት ይዝግበር ማለት እዩ ኣብ ክልዚ ጥዕና መዳይ ግልጋሎት ተረክብ እያ ምስ ኣይደር ሆስፒታል ምትእስሳረለና ተደፊራ ካብ ዝጸንሕትሉ ግዜ ጀሚሩ ወይ ድማ ካብ ዝተፈለጠሉ ግዜ ጀሚሩ ሕክምና ረኺባ ብሪፈር መልክዕ መጽያ ናብዚ ቀጻላይ ሕክምና አትቅጽል ጎና ጎኒ ናይ አይምሮ ኩነታት ናይ ስነ ልቦና ትምህርት ይወሃበን ካው እንደገና ናይ ህጊ ምስ ናይ ህጊ ምስ ፈተስ ተኣሳሰረ ተበዳሊ በህጊ አድላይ ዝኾነ ስጉምት ክውሰደሉ ናይ ህጊ ስራሑን ይስራሕ እዩ ኣብ መጨረሻ ከከም እድመአን ምዘለው ወንድልኤት ብፍላይ ካብ 18 ዓመት እድመ ንላዕሊ እንድህር ኮይነን ኢቭን እውን 17 ኮይነን እውን ምስራሕ ዝኽእላ እንድህር ኮይነን ድሌተን መሰረት ዝገበረ ስልጠና ብምሃብ ስልጠና ወዲኤን ኣብ ዝከዳሉ ወረዳ ናይ ስራሕ ገዲ ዝፈጥራሉ ኩነታት ስለዝኾነ ኣብዚ ገና ይጀመርናዮን ግን ናይ ጨጉር ስራሕ ናይ ስፌት ካልኦት እውን ምስ ናይ ቲቪት ብምትእስሳር ድሌተን መሰረት ዝገበረ ስልጠና እናሃብካ ሲኦሲና ተፈተና ብዝወጻሉን ቀጻለ ህይወተን ዝመራሃሉ መንገዲ ንምፍጣር እዩ ተጀሚሩ ዘሎ ቀጥታ ዝረኸብኩዋ ግዳይ ጾታዊ ጥቃዓት ዝኾነት ጓል 15 ዓመት ተማሪት 5 ክፍሊ እያ ትዛረብ ኣላ ኣነ ብዙሕ ነገራት ትንስለዶነ ብጣዕሚ ደስ ይልኒ ነው ኣብዚ ብጣዕሚ ደስ ይልኒ ማለት ሃማደይ ሃም ብዙሓት ነገር ስለድገብራለይ ሳተን ኣነስ ብጣዕሚ እንበቃ ከዓቅምድ ለዓለስ ሓመገ ሕክምና ትምህርቲ ያገልግለና ስነ ልቦና ንቤተሰብና ከመገርና ከም ናረድኦም ንዞም ካልኣት ጥቃዓት ዝበጽሖም ከመገርና ከም ትነብሎም ሃም ገይሮም ኣምህሮምና እዮም ካው ከዓ ሕክምና ለንህና ጥዕና ሙሉእ እዩ እዛ ህፃን ኣብቲ ማእኸል ብዝግበረላ ምሕብሓብ ናብ ንቡር ተመሊሳ ድሕሪ ትምህርቲ ምምሃራ ጉዳይ ደቂ ኣንስትዮ ወይ ድማ ማሕበር ደቂ ኣንስትዮ ክኸውን ከም ትደሊ ትዛረብ ኣነ ድኾነ በቃ ሃም ጉዳይ ደቂ ኣንስትዮ ማሕበር ደቂ ኣንስትዮ ክኸውን ካብ ማሕበር ደቂ ኣንስትዮ ክኸውን ደስ ይለኒ ማለት ደኣታተን ክሕግዝ ደስ ስለዝብለኒ በቃ ሓማታተን ክኸውን ደሊ ማለት እዩ ካው ደሞ እዚ ጥቃዓትስ ክሕደግ ኣለዎ ጥቃዓት ዝፍጽሙ ሰባትስ በቃ ክሓድጉ ኣለዎም መንግስትስ በቃ ድዘማ ወዳትስ በቃ ሕደጉ ማለት ኣለዎ ማለት እዩ ብዙሓት ሓቀይ ብዙሓት ኣለዎ እንዲም ድሕና ግንስ ዳብ ሰይጣን ድቀየሩ ሰባት እንህዩ ጥዑያት ንሃለዩ ዳብ ካልእ ድቀየሩ እንህዩ እዮም ብዕለታት ማለት እዩ ድቀየሩ እንህዩ እዮም ካዚ ግን ብዙሓት ሰባት ጥቃዓት ስለዝበፅሐና በቃ ክሓድጉ ኣለዎ ማለት ልዕሊ 62 ሚእታዊ ጉዳይ ጾታዊ ጥቃዓት ብናይ ቀረባ ቤተሰብ ከም ዝፍጸም ወይዘሮ ሰላማዊት ኣብ ልዕሊ ምሕባረን
ንባህልን ስነ ምግባርን ትግራዋይ ዘይገልጽ ግብሪ እሞ ካብዚ እዩ ስራሕ ክእርነቡ ጸዊዐን እቲ ማእኸል መሰልጠኒ ማሽናት ዘድልዮን ብዙሕ ተርፎን ስለ ዝኾነ ኩሉ ገባር ሰናይ ኢዱ ክሓውስ ኣለዎ ክልቲአን ዝሃባን ሓበሬታት የመስግን ንድምፂ ኣሜሪካ ሬድዮ ዓለም ፍስሓ ካብ መቐለ نمسكن عالم زراديو دمس أمريكايو حزب ما نابري تواتم كنحلف نبحتي مسكرم حزبنا بعبي هنقوطان تسفان إيوز صبيعة نحنا عزوم عاب وسائل نبر زلناها نهزبنا سدرابيتنا نكري نسوقمات كنحجز بعبي هنقوطان تسفان نصبيعة لنا أمو عامد سلام عامد متوخاب عامد شيشاين رهوان روحوس بحال قدس يوحانس يقبر لنا نقلاتنا آمين قبر مسكال يقبستن ويس في أمريكا مجمريا نقولو هزي حبشا نعديش عامتن قدس يوحانس مكو عبتا حتى نقولكو كثيرة تولي حان بروغرام عارب كان يركاب زعبا غازيان غلطبل منتهي علامة كان عابين اگر يركاب مرارسي انتهيت علامة هاتول مرداء بنا له اسكي ملتابنا نيرون كيميا خلصيات الأونيلة مبراتنا باركة بسرات زعبا دي أغازيان يكم زيتا جيركم يركم مسرس وسرات وسراتين بنروح هذا انتهي كان يسلوكم زيتا بيكون سوكي تقوى عودها عدين ولا انت أجرين هلاي هذه دعم السرية نقدر تتلع الكلمات إذا أنا وانسبات كل مخرج بقوله بس نقدرات بسلام نقدر خدر قصص بقوله سوات كتعيد أمريكا يعني ماذا كان تقولين في شرحكم مسألة علمكم تعلمنا منه كل مريواتكم عزيز صبوع جلو تعلمنا نحب وصلكم ويزوروا مني عم بشن سمعت مسارح طغن كمسكنة كيدا اللي حلتي زلق عمين وداتا وزوم زشعرفوا شمال كيهاو بقالي صبوع عزيز أخي تقدم حدري حجون عزيز انقصاع سبا عزيز ريت أخي وقالي الله توصحي ميزانا ومتان خون تمدمسي كلتها انقصاع سبا عزيز كلتها ما عزيز غيدقوه أربعة جيركم تتقربون بمحاشري بالجامعة ردا يتنشي تغني لي Hello, Abraham أبي Las Vegas. نادي قلنا نزانا سفاتين دمساهم موزي. حدا مش حدا جيركم تتخاص تتزاربوا من بس. أنت سفاتين كم زارب أو نمحصر يلكم دمساهم موزي بس. Thank you. رئيس الجمهورية الله دعوة أجازان تغربكم مصابات هذا جمع برو كلتا هذا عينة تخصص بعض الله مش هذا استفل حساب قالوا خطقات مهم ستانكم تتحاوين برا ويكلتا بغلطغون نيرو ويكا هذا بهذا فون نيرو بعابي يكن دهاني حساب لزلة من كسرات أجازان تتنكو عمارات تفتح نايت زوبانا وينايت صوابي إلي دامن من يلي دانيلي كاب أمريكا سلومني كاب كولورادو يتخبل زلخو بزعبا زياد أزيان زبليو تسفات كان الإرثا حيال حقراونت كن مسريتنا إلنا الإرثا كان حيال حقراونت مسريتوس ني إرثا عمسيو لأولاونتا أخبيري تتشعت بهرات يو حقراونتي مكيتو Thank you Voice of America عثمان محمد بال أو كندا كالغاري بزح جزء قوم درسوا سمعون كلهم كروا حوات كبيت سبكان لمسلكة أنا في زعبا عروس أبراهام في لبزح عمت عده حياته فيه ده هاي تعبر ناس بس مدلني Thank you نقول لكم هاب تريتو أزينا نمسكر باركز خبركم سمعتي أو دعمتي مو بزاناي دمساوي زأمان قرما أو دعمتي ناولا زي درفاك سنابتكم صباح كسنا الرخب حنحضروا عبايا نايكرو مسيودي عمتنا بفقري نبعلو متخلايدو متخلايدو متخلاي عود عمل سيكسب يكي عود عمل متخلاوي عازم
This program has come to you from the Voice of America, Washington.